እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሕጂ መንእሰይን ህይወቱን ዝብል መደብ ሒዝና ቐሪብና ኣሎና። ሰላም፣ እግዚኣብሔር ኣምላኽ ምስ ኩልኻትኩም ይኹን። ፍቑራትን ፍትዋትን ተኸታተልቲ መደብና፣ ሎሚ ድማ መርሓቕን ምጥንቃቕን ዘድልዮም ነገራት ሓውና ክፍሎም ከብርሃልና ተዳልዩሎ። መጀመርታ ግን መዝሙር ከነቐድም። ኣባያሎ ኣምላኸይ፣ ኣባያሎ የሱሰይ፣ ኣባያሎ መድሕነይ፣ ኣባያሎ ንጉሰይ፣ ኣባያሎ ኣምላኸይ፣ ኣባያሎ የሱሰይ፣ ኣባያሎ ተበቐይ፣ ኣባያሎ ንጉሰይ። ካብቲ ቅድመይ ዘሎ ግንቢ፣ ካብቲ ቅድመይ ዘሎ ግንቢ፣ ካብቲ ቅድመይ ዘሎ ግንቢ ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትና ይኹን። ቅድሚ ናብቲ ኣዳለዮ ዘለኹ ትምህርቲ ምሕላፍና፣ ስለዚ ግዜ ንእግዚኣብሔር ከነመስግኖ ብመንፈሱ ቃሉ ክምህረናን ንጸሊ። ሕያዋይ እግዚኣብሔር ኣምላኽና፣ ክሳብዚ ግዜ እዚ ኤቨን ኤዘር ኮንካ ስለ ዝረዳእካና ነመስግነካ ኣሎና ኣቦ። ስለ ምሕረትካን ለውሃትካን ኣባና ዘሎካ ዘይልወጥ ፍቕርኻን ነመስግነካ ኣሎና። ሕጂ ድማ ንቓልካ ብመንፈስካ ክትምህረና ከተለብመና፣ በቲ ክንከደሉ ዘሎና መገዲ ክትመርሓና ንጽል ኣሎና። ንሓሳብናን ንምስትውዓልናን ንስኻ ሓለፍዎ። ኩሉ ዘሸግረና ዘበለ፣ ብሓሳብ ዝዋጋኣና ዘበለ ብስም ኢየሱስ እተወቐ ይኹን። ክብሪ ኩሉ ንኣኻ ይኹን፣ ኣሜን። እምበኣር ትምህርትና ኣብ ክልተ ነጥብታት ዘተኮረ እዩ ክኸውን ሎ ማዓንቲ ሐዋርያ ጳውሎስ ነቶም ኣብቲ ግዜ መንእሰያት ዝነበሩ ኣገልገልቲ ብዙሕ ትምህርቲ ካብ ዝምህሮምን ዝምዕዶምን ዝነበረ ኢና ክንወስድ። ስለዚ እቲ ቀዳማይ ኣርእስቲ ዝኸውን ዘሎ ምርሓቕ ምስኣ ኸዓ ጥንቁቕ ኩን ዝብል ክልተ ኣገደስቲ ነጥብታት ጳውሎስ ወይ በዓል ሐዋርያ ጴጥሮስ ነቶም ኣብቲ ግዜ እቲ ዝነበሩ መንእሰያት ኣገልገልቱ ብጐይታ ንኣሽቱ ብዕድመ እውን ንኣሽቱ ከም በዓል ጢሞቴዎስ ንዝነበሩ ዝምዕድዎም ዝነበሩ ቀንዲ ኸተኩርሉ ዘለዎም ዝምህርዎም ዝነበሩ ኣብኡ ኣተኪርና ክንመሃር ኢና። ካልእ ነጥብታት ብዙሕ ክህሉ ይኽእል እዩ። ኣብተን ቀንዲ ዝኾና ነጥብታት ግን ሎሚ ክንርኢ ኢና። ቀዳማይ ዝበልናዮ ምርሓቕ፣ ካልኣይ ድማ ጥንቁቕ ኩን። ቀዳማይ ነጥቢ ምርሓቕ። ኣታ ጢሞቴዎስ ካብቲ ገሊኣቶም ተኣሚኖምሞ ካብ እምነት ዘንቢሎም ዘለዉ ብሓሶሲ ፍልጠት ተብሂሉ ዘሎ ርኹስ ሃተውተውን ክትዕን ረሓቕ ነቲ ሕድሪ እተዋህበካ ሓልዎ፣ ጸጋ ምሳኻ ይኹን ኣሜን። ቀዳማይ ጢሞቴዎስ ምዕራፍ 6 ካብ ፍቕዲ 20 ክሳብ 21 ኣሎና እዚ። ስለዚ ሐዋርያት ነቶም ኣብቲ ግዜ ዝነበሩ መንእሰያት ኣገልገልቲ ካብ ዝምህርዎም ዝነበሩ ትምህርትታት ሓደ
ኣዝዩ ኣገዳሲ ዝኾነ ነጥቢ ምርሓቕ ዝብል እዩ። ክርስትያን ክርሕቀሉ ዘለዎ ነገር ኣሎ። ምርሓቕ ማለት ካብ ሓደ ነገር ርሕቀትካ ምሕላው እዩ። መንእሰይ ክርስትያን ኣብዚ ዓለም ምስ ኩሉ ዘይኮነ ክሓብር ዘለዎ ርሕቀቱ ክሕልወሉ ዘለዎ ነገራት ኣሎ። ኣብዚ ጥቕሲ ከም ዝዘንበብናዮ ከም ዝነግረና ብሓሶሲ ፍልጠት ተብሂሉ ዘሎ ኢሉ ኣሎ። ኣብቲ ጥቕሲ ምልስ ኢልና ንድሕር ርኢናዮ ብሓሶሲ ፍልጠት ተብሂሉ ዘሎ ክንርሕቀሉ ዘሎና ቀዳማይ ነጥቢ ሀ ብሓሶት ፍልጠት ካብ ዝተባህለ ክንርሕቕ ይግበኣና። እዚ ፍልጠት እዚ ብሓሶት ከም ፅቡቕ ፍልጠት እዩ ተባሂሉ ዘሎ። ግና ኸ እዚ ፍልጠት ከምቲ እቲ ጥቕሲቲ ዝነግረና ርኹስን ሃተውተውን ክትዕን እዩ። ኣሕዋተይ ሎሚ እንተርእናዮ እቲ ርኹስ ትምህርቶም ከም ፅቡቕ ነገር ተረአዩ ኣብ ሚድያ ወፂኦም ዝዛረብዎ ፍርሃት ኣምላኽ ዘይብሎም እዩ እሞ ካብዚ ነገር እዚ ኣዚና ክንርሕቕ ይግበአና። ከምዚ ንሪኦ ዘለና ኣብ ሚድያ ወፂኻ ዝንገር ዘሎ ብዙሕ ነገራት ዘይተደለየ ካብ ከምዚ ዝኣመሰለ ርኽሰት ዘለዎ ዘበለ ክንርሕቕ ይግበአና። እንተዘይኮነ ንእምነትካ ዘዘንብል ምዃኑ እዩ እዚ ጥቕሲ እዚ ዝነግረና። ብሓሶሲ ፍልጠት ተብሂሉ ዘሎ ዝበሎ ማለት እዩ። ካልእ ሃዋርያ ጳውሎስ ብቓል ኣምላኽ ክነግረና ከሎ ክንርሕቀሉ ዘሎና ነገር ኣፀቢቑ ይነግረና እዩ። ካብዚ እዩ ቅንኢ፣ ባእሲ፣ ጸርፊ፣ ሕሱም ጥርጥር፣ ናይቶም ሓሳቦም ዝጠፍአ ሓቂ ዝሰኣኑን ሰባት ብርቱዕ ጽልኢ ዝመጽእ ካብ ከምዚኣቶም ዘመሰሉ ረሓቕ ይብል። እቲአን ረሓቕ ድብላ ደለዋ ቃላት ነስተብዕለለን። እዚኣቶም ኣምልኾስ መጋባብሮ ረብሓ ከም ዝኾነ እዩ ዝመስሎም ኢልዎ ቀዳማይ ጢሞቴዎስ ምዕራፍ 6 ፍቕዲ 4 ቃል ኣምላኽ ነዚኣቶም ተባኣሶም ተኸራኸሮም ወይ ካልእ ኣይኮነን ዝብለና ዘሎ። ግና ኸ ካብ ከምዚኣቶም ረሓቕ እናበለ ይምዕደና። ብሓቂ ሎሚ ንምርሓቕ ክንውስን ይግባአና። ለ ካብ ዝሙት ረሓቕ ካልእ ክንርሕቀሉ ዘለና ነጥቢ እዚ ድማ ኣቱም ፍቁራተይ ከም ኣጋይሽን ከም ስደተኛታትን እመኽረኩም ኣለኹ ካብቲ ምስ ነፍሲ ዝዋጋእ ስጋው ትምኒት ረሓቑ። ቀዳይ ጴጥሮስ ምዕራፍ 2 ፍቕዲ 11 ኣብዚ ቓል ድማ ክንርሕቀሉ ዘሎና ነገር እዩ ዓብዪ ምኽሪ እዩ ዝነግረና ዘሎ። ካብ ስጋዊ ትምኒት ወይ ናብኡ ዘምርሕ ዘበለ ኩሉ ነገር ክንርሕቕ ይነግረና። ምኽንያቱ ንሕና ኣብዚ ምድሪ ኣጋይሽን ስደተኛታትን ኢና። ከምቶም ናይዛ ምድሪ ጥራይ ዝሓስቡ ኣይኮናን። ካልእ ከተማ ካልእ ተስፋን ዝጽበየና ሰባት ብምዃንና ኣካይዳና ከምዚ ናይዛ ዓለም ኣይኮነን። ስለዚ ካብዚ ናይ ዝሙት ነገር ናብኡ ዝወስደና ዘበለ መገዲ ካብኡ ክንናገፈሉ እንኽእል እንተሎ ምርሓቕ ወይ ምህዳም እዩ። ካብ ትምኒት ጉብዝና ህደም ከም ዝብለና ማለት እዩ። ምስቶም ብንጹህ ልብን እግዚኣብሔር ዝጽውዕዎ ከዓ ኣስኣሰር ጽድቅን እምነትን ፍቕርን ሰዓብ ካልኣይ ጢሞቴዎስ ምዕራፍ 2 ፍቕዲ 22 ኣሕዋተይ ሎሚ እዚ ናይ ዝሙት ነገር ኣብ ቀረባናን ጥቓናን ዝመጸ ይመስለኒ። ብኢንተርነት ብፌስቡክ ብኻልእን ብምምጻእ ንብዙሓት ናብ ዘይተደልየ እስራት ወይ ወልፊ እናወሰደ ይርከብ። ሰይጣን ካብዚ ዝጥቀመሉ ዘሎ መሳርሒ ሓደ እዚ ናይ ኢንተርነት ነገር እዩ። ንመንእሰይ ግዜኡን ሓሳቡን ብምስራቅ ናብ ዘይተደልየ ይወስዶ ስለ ዘሎ ኣዚና ካብቲ ዘይሃንጽ ነገር ክንርሕቕ ይግባአና። ካልኣይ ነጥብና ክንርአ ኢና፣ ንሱ ድማ ጥንቁቕ ኮን ድብል እዩ። እቲ ካልኣይ ምኽሪ ንመንእሰያት ኣገልገልቲ ኣምላኽ እተዋህበ ጥንቃቐ እዩ። ሃዋርያት ደጋጊሞም ተጠንቀቑ እናበሉ ይምዕድዎም ነበሩ። ንስኻ ግና ብዅሉ ተጠንቃቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ መልእ። ካልኣይ ጢሞቴዎስ ምዕራፍ 4 ፍቕዲ 5 ቃል ኣምላኽ ደጋጊሙ ተጠንቀቑ እናበለ እዩ ዝምዕደና። ንምንታይ እዩ ክንጥንቀቕ ዝነግረና እንተበልና ምውዳቕን ምጥፋእን ስለ ዘሎ እዩ። ነዚ ዘረጋግጸልና ድማ ነቢይ ሕዝቅያስ ኣሎና። ጻድቕ ካብ ጽድቁ እንተ ተመልሰ እሞ እንተ ኣበሰ ብኡኻ እንተ ሞተ ብሰሪ እቲ ዝገበሩ ኣበሳኡ እዩ ዝመውት። ሕዝቅኤል ምዕራፍ 18 ፍቕዲ 26 እዚ ቃል ከም ዘረጋግጸልና ጻድቕ ካብ ጽድቁ ብዘይ ምጥንቃቑ እንተ ተመልሰ ምጥፋእ ከም ዘሎ ዘረጋግጸልና እዩ። ምጥንቃቕ ማለት ምስትውዓልን ምዕዛብን ምግንዛብን ካብ ዘጥፋእካ ሓደገኛ ነገር ብምስትውዓል ምምልላስ እዩ ዘመልክት። እስከ ክንጥንቀቐሉ ዘሎና ነገራት ንርአ። ሀ ንሰብ ከይንነብር ንጠንቀቕ ኣሕዋተይ። ጽድቁኹም ኣብ ቅድሚ ሰብ ምእንቲ ክትረአዩ ከይትገብሩ ተጠንቀቑ፣ እንተዘይኮነስ ካብቲ ኣብ ሰማይ ዘሎ ኣቦኹም ዓስቢ የብልኩምን። ማቴዎስ ምዕራፍ 6 ፍቕዲ 1 እንነብሮ ናብራ ንሰብ ዘይኮነስ ኣብ ቅድሚ ኣምላኽ ኢና ክንነብር ዘሎና። ንሰብ እንነብር እንተኾይና ካብ ኣምላኽ ምንም ዓስቢ የብልናን።
ሰናይ ነገር ክንገብር እንተ ኾይና ከነገልግል ክንዘምር ንሰቢልና ክንገብር ኣይግባኣናን። ሰባት ክንእዱና ይኽእሉ ይኾኑ፣ ግና እቲ ኣምላኽ ዝንእዶ ይተፈቲኑ ዝሓልፍ። ስለዚ ንሰብ ከይንነብር ንጠንቀቕ፣ ንኣምላኽ ንንበር። ለ ኣብ ግዜ ኣጠቓቕማና ክንጥንቀቕ ይግባኣና። እምበኣር ስቕንያ ተኸፉ እዩ እሞ ግዜ ዓዲኩም ከም ለባማት እምበር ከም ኣያሱ ዘይኮነ ብኸመይ ብጥንቃቐ ከም እትመላለሱ ተመልከቱ። ኤፌሶን ምዕራፍ 5 ፍቕዲ 15 ዘሎናዮ ግዜ ክፉእ ዘብሎ ሓደ ምኽንያት ብዘሎ ግዜኻ ዝወስድ ብምዃኑ እዩ። ንነፍሲ ወከፍ ግዜ ብጥንቃቐ ክንጥቀመለን ይግባኣና። ስለዚ ነዚ ንምግባር ሓደ ውጥን ይሃለወና ኣሕዋተይ። ንመገዲ እግርኻ ኣቕናዓያ ኩሉ ጎደናኻ ምዱብ ይኹን ይብለና ጥበበኛ ሰሎሞን ምሳሌ ምዕራፍ 4 ፍቕዲ 26 ሎሚ ኣሕዋተይ ኣብ ቆፀራና፣ ኣብ ኣገልግሎትና፣ ኣብ ስራሕና፣ ኣብ ጸሎትና፣ ኣብ ምንባብ መጽሓፍትና ብምዱብ ግዜን ኣብ ግዜኡን ዶ ንገብሮ ኣሎና ኢልና ንርእስና ንሕተት ኣሕዋተይ። ካልኣይ ካብቶም ግዜኻ ዝበልዑልካን ዝወስዱልካን ዘበሉ ምጥንቃቕ የድሊ። እዚ ንብሎ ዘለና ግዜኻ ዝበልዑልካ ዝወስዱልካ ዝበልናዮ ዘሎካ ግዜ ዝበልዑልካ ንሳቶም ድማ ካብ መጠን ንላዕሊ መዘናግዒ ምጥቃም እዩ። ከም እኒ ፌስቡክ ከምቲ ዝበልናዮ ካልእ ዩቲዩባትን ትርጉም ኣልቦ ዕላላት ሓሳብካ ዝሰርቕ ዘበለ ኩሉ ካብዚ ምጥንቃቕ የድሊ። ንጢሞቴዎስ እንታይ ኢልዎ ክምዕዶ ከሎ ግና ኸኒ ነገር ቅለትን ንዕላል ኣንስትን ካባኻ ኣርሕቆ ንርእስኻ ግና ኣምልኾ ኣልምዳ ቀዳማይ ጢሞቴዎስ 4:7 እዚ ዕላላት ኣንስቲ ዝብሎ ዘሎ ግዜኻ ዝበልዓልካ ዘበለ ኩሉ ማለት እዩ። ሳልሳይ ኣይፋለይን ክንብል ንለማመድ። ክርስትያን ኮንካ ማለት ንኹሉ እሺ ሓራይ ትብል ማለት ኣይኮነን። ግናኸ ከምዚ ክንብል ይከኣል፣ ነዚ ክገብሮ ርግፀኛ ኣይኮንኩን፣ ግና ግዜ ይርአ ክድውለልካ የ ክንብል ይከኣል። እንተዘይኮነስ ንኹሉ ከነሐጉስ ኢልና ግዜና ብዘይጥንቃቐ ከይነባኽኖ ነስተፍል። ቃል ኣምላኽ ከምዝነግረና ድማ ግዜኦም ብግቡእ ዝጥቀምሉ ንኣታቶም ለባማት ብምባል ይጽውዖ። ሐ ብጥንቃቐ ንወስን። ብርግጽ ክንጥንቀቐሉ ዘለና ብዙሕ እኳ እንተኾነ እዚ ንርእዮ ዘለና ግና ሒደት ካብኡ እዩ። እምበር ኣዚና ክንጥንቀቐሉ ዘለና ድማ ኣብ ውሳኔና እዩ። ሂወት ሰብ ብውሳኔታት እተመልአት እያ። ኩሉ እንገብሮ፣ ናብ ኩሉ እንኸዶ፣ እንኽደኖ ክዳን፣ እንበልዖ ብልዒ፣ እንሰትዮ፣ እንሰምዖ፣ እነንብቦ ኮታስ ኩሉ እንገብሮ ብውሳኔታት ዝቖመ እዩ። እግዚኣብሔር ኣምላኽ እውን ከምቲ ንሕና ብዙሕ ውሳኔታት እንገብር ንሱ እውን ውሳኔን መደብን ዘለዎ ኣምላኽ እዩ። ናይ ሰብ መደብ ሓፂር መደብ ክኾን ከሎ ናይ እግዚኣብሔር መደብ ግና ዘለዓለማዊ መደብ እዩ። ምክንያቱ እግዚኣብሔር ዘላለማዊ እዩ። እምበር ንሕና ነቲ ኣብ ቅድሜና ዘሎ እምበር ነቲ ብድሕሪኡ ዘሎ ስለ ዘይንርኢ ኣብ ውሳኔና ብዙሕ ሳዒና እንጋገ። ኣብ ውሳኔና ጥንቁቓት ክንከውን ካብ ዝሕግዙና ገለ ነጥብታት ንርአ። ሀ ብዕድል ኣይንወስን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ሮሜ 8 ፍቕዲ 15 ዝኾነ ውሳኔ ክንውስን ከሎና ቅኑዕ ምክንያት ክህልወና ኣለዎ እምበር ብዕድል ብኸምኡ ከይንውስን ጥንቃቐ የድሊ። ለ ባህወኽ ኣይንወስን። ዝበዝሐ ስሕተታት ወይ ጌጋታት ዝፍፀም ብሰሪ ታህዋኽ እዩ። ብታህዋኽ ኣብ ሓደ እኳ ኢድካ ኣይተንብር፣ ኣብ ሓጢኣት ካልኦት እውን ኣይትፀንበር። ንርእስኻ ብንጽሕና ሓሉ ቀዳማይ ጢሞቴዎስ ምዕራፍ 5 ፍቕዲ 22 ሰኣን ቁሩብ ትዕግስቲ ምግባር ብዙሓት ሰባት ዓብይ ዝኾነ ስሕተት ዝሰሓቱ ኣይረኣናንዶ ኢና። ንጉስ ሳኦል ብሰሪ ታህዋኽ ዓብይ ውድቀት ፈጸመ። ቀዳማይ ሳሙኤል ምዕራፍ 3 ፍቕዲ 8 ክሳብ 9 ኣሎና። ብሰሪ ታህዋኽ ንፃውዒትካ ከተጥፍእ ዝከኣል እዩ። ናይ ጎይታ ዘይኮነ እነለልየሉ ሓደ መገዲ ኣብ ውሽጥኻ ዝህውኽ ነገር ኣለዎ። ናይ መንፈስ ቅዱስ እንተኾይኑ ግና ሰላምን ህድኣትን ዝመልአ ሓሳብ እዩ። ሐ ጥቕምኻ ጥራይ ርኢኻ ኣይትወስን። እምበኣርሲ ኦሪትን ነቢያትን እዚ እሞ ከምቲ ክገብሩልኩም እትደልይዎ ዘበለ ንስኻትኩም ከምኡ ግበሩ። ማቴዎስ ምዕራፍ 7 ፍቕዲ 12 ውሳኔ ክንወስድ ከሎና ንርእስና ጥራይ ዝጥዕመና ናይ ብጻይና ግና ዘየገድሰና ኣይንኹን። ከም ሎሚ ጥቕሚ ርእስኻ ጥራይ እትርእየሉ ግዜ ኣይተረኣየን ክበሃል ይከኣል። ፍቕሪ ክንቅበል ፍቕሪ ክንህብ የድሊ። ስለዚ ክንውስን ከለና ብጻይና ይብደል ከይህሉ፣ ብሰርናትና ውሳኔ ብዙሓት ይህሰዩ ከይህልው ከነስተብህል ይግባኣና። ራብዓይ ናይ መወዳእታ ነጥቢ
بتعقستي نوسن بمملاسكمن بمهدأكمن كدحنيخم حيلهم أبهدأتن أموكالن كخون إيو إساس معرف سالسة فادي أسرتهم مشته كأنمي زخونة موسانكا وي ممدابكا كتسلي وي تصومن تصولاتن كتوسد نفقاد أملاح كتحاتت زبالت أناقري مبار كأدمي موسانا أبي زخونة تعقستي مهدأ أبويتا موكال يدلي نايه مبار بازناي لو متمرتي قلاز تغمنا رخيمنا كنكون تسفى غبر مرحاقن متنقاغن نهيواتنا كنداي كم انراب حلو رقز جيرنا يرلانا نزي التمهارنايو نستن تنون نسفى حيون غبر تقالكونو رؤسهم انات أباركم سماعت تراي اي تخونو ياكم معرف حادة فادة عسران كلتان كم زبلانا سماعتو كوينا كنترف زي كونس غبر تقال كنكون كنت اللي يدلينا املاخ يباركم سعيبوغا اتي حاونا باستر نقازة دالو نقويتو زكنخن يخبر زبل تمرتو سالساي كفالن موداتان كنرينا ابزحالة فاقزي عسبي نايتو امنن استو عالن باريا كمي كمزخوني رينا نيرنا لو مخابا انصار نايز امن استو عالن باريا اتخوفو باريا كمي كمزمسل كنرينا حبيرنا نكتاتل ادخال اقل قالخ انتا يمسل قويتا يسوس كريستوس قليت اوهم زلو وانجيل ماتيوس معراف عسران اربعة انترارينا اتغفو اقل قالي ويدما اتغفو باريات بهايد للو بلبو انتا يزب المسلكم قويتا خدوم قيئيو بمنتايو بلبو كل قزي انتا يدبل كدوم قيئيو اتي حلاف النتي بلنزخه دا قويتا كدوم قيئيو بسلا زبل اتزقبرو نقر انتا انترايلنا ابقال املاخ اب عسران اربعة ماتيوس كم نرخبو نتوم باروت سي ويدما نتوم سوزلو توهبو سباسي موقعهم يجمر يبل بلبو انتا يلو حاسيب الله ويتا يكدون جيه لو سلز حاسب مال مو قعومي جمري بل نامتي نخلوم توم سدراس توهبو حلاف النتسي نامتي اخبو قعومي جمر دهار دمان اتحلاف النتو زنجيعو دماني انتا يقبر مس بلعتن مس ستيتن كم محازو يجمر حلاف النتو رسيع دمانتي ويتو ازهابو حلاف النتو رسيع دماني كم دلا يخ عندر بيجمر شلل كبلي جمر مالتي ويتا يسوس كرستوس كزدارب كله ويتا مس متأقن نزي سبزي انتا يزبلو عدلو أبكلتة كش اندحو ايهو ሐላፍነቱ ስለዚህ ገበረድማ ህይወቱ ናብጥፋት ከም ዝኸይድ ቃል እግዚአብሔር አምላክ ይነግረና ማለት ነው ከምቲ ኡሙናት ሰባት ኢልና ዝራአናዮም በዓል ሙሴ በዓል ሳሙኤል በዓል ጳውሎስ በዓል ካሌብ ካልኦቱ ናይ እግዚአብሔር ሰባት አብ መጽሐፍ ቅዱስና ድማ በዘይተአማንነቶም ንእግዚአብሔር አምላክ በመህዛኖም አብ መጨረሻውም ጥፋት ዝሆነ ሰባት ድማ ንረክብና ካብዚአቶም ድማ አብ ቀዳማይ ሳሙኤል ማዕራፍ ክልተ እንረኽቦም ክልተ ሰባት ብዛዕባኣቶም ክነግረኩም እየሞ ጎይታ ከምቶም ዘይእሙናት ዘይኮነስ ከምቶም እሙናት ኣገልገልቲ ኣምላኽ ኮይንና ኣብ ቅድሚኡ ደው ኢልና ክንጸንሕ ጸጋ ኸብ ዝሓልና ተሲእና ክንጽሊ ኢና እዚ ትምህርቲ እዚ እንረኽቦ ወይ ድማ ብዛዕባ እዞም ዘይእሙናት ሰባት እንረኽቦ ኣብ ቀዳማይ ሳሙኤል ማዕራፍ ክልተ ካብ ቁፅሪ 12 ጀሚረ ከንብብ እየ ደቂ ኤሊ ግና ደቂ ብልያል ነበሩ እቶም ካህናት ኣብቲ ህዝቢ ዝልማድ ዝነበሮም ዝኾነ ሰብ መስዋዕት ሕሩድ ምስ ዝስውእ ገና እቲ ስጋ ክበስል ከሎ ግልያ እቲ ካህን ሰለስተ ኣፃብዑ ዝሻኳ ኣብ ኢዱ ሒዙ ይመፅእ እሞ ናብ ቁራዕ ወይ ናብ መቕሎ ወይ ድማ ናብ ድሲ ወይ ናብ ፃሕሊ ይወግእ እቲ ሻኳ ዘለዓሎ ዘበለ እቲ ካህን ንርእሱ ይወስዶ ነበረ ነቶም ናብ ሽሎ ዝመፁ ኩሎም እስራኤላውያን እውን ከምዚ ይገብርዎም ነበሩ ነቲ ስብሒ ገና ከይሕረርዎ ከሎ እውን ግልያ እቲ ካህን ናብቲ ሰዋእ ሰብ መፂኡ እቲ ካህን ብርንዶ ደኣ እምበር ዝበሰለ ስጋ ካባኻ ይወስድን እዩ እዩ እሞ ዝጥበስ ስጋ ሃበኒ ይብሎ ነበረ ሽዑ እቲ ሰብኣይ ቅድም እቲ ስብሒ ፍጹም ይሕረር ድሓር ነብስኻ ዝደልየ ተውሰድ እንተበሎ ንሱኻ ኣይፋል ሕጂ ደኣ ሃበኒ እንተዘይኮይኑስ ብሓይሊ ክወስድ እየ ይብሎ ነበረ እቶም ሰባት በዚ ነቲ መስዋእቲ እግዚኣብሔር ይነዕቅዎ ነበሩ እሞ ሓጢኣት እቶም መንእሰይ ኣብ ቅድሚ እግዚኣብሔር ኣዝዩ ዓብዪ ነበረ ይብለና ከም ቃል እግዚኣብሔር ኣምላኽ ካህን ማለት ሓላው ሰብ ማለት እዩ ሓላፍነት ዝተዋህቦ ቃል እግዚኣብሔር ኣምላኽ ዝነግር ንሰባት ናብ እግዚኣብሔር ገጾም ክመልሱ መስዋእቲ ዘቕርብ ሓጢኣት ክገብሩ ከለዉ መስዋእቲ ሒዞም ይመፅሞ መስዋእቲ ዝስውእ እግዚኣብሔር ኣምላኽ ሓላፍነት ዝሃቦ ካብ ዓልየት ለዋውያን ዝተመርፀ ፍሉይ ሰብ ማለት እዩ እዞም ሰባት እዚኣቶም ድማ ዓልየት ለዋውያን ስለ ዝኾኑ ካብ ኣቦኦም ዝመፀ ኤሊ እዩ ኣቦኦም ንሳቶም ሆፍኒን ፊንሃስ ዝበሃሉ ካህናት እዮም መንእሰያት እዮም ቃል እግዚኣብሔር ኣምላኽ ከም ዝነግረና ግን እዞም ሰባት እዚኣቶም ንእግዚኣብሔር ኣምላኽ ኣይፈልጥዎን ነበሩ ይብለና ክረአዩ ከለዉ ክዳን ናይ ክህነት ተኸዲኖም ደው ክብሉ ከለዉ መጠምጠምያ ተኸዲኖም ደው ክብሉ ከለዉ ኩሉ ሰብ ኣገልገልቲ ናይ ኣምላኽ ከም ምዃኖም እዩ ዝፈልጦም ውሽጦም ግን ዓመፅ ዝተመልአ እዩ ነይሩ ክጅምር ከሎ ኣብታ ቁፅሪ 12 ዘንበብክዋ እንታይ ኢሉ ኣሎ ንሳቶም ግና ደቂ ብልያል ነበሩ ንእግዚኣብሔር ድማ
አይፈልጥዎን ነበሩ ይብለና ለካ አቤት እግዚአብሔር አምላክ እናተቀመጥካ እግዚአብሔር አምላክ ዘይምፍላጥ አለ አቤት እግዚአብሔር እናተቀመጥካ አመጽ ምስራህ አለ አቤት እግዚአብሔር እናተቀመጥካ ወድ ብልያል ተባይልካ ምጽዋውን አለ እግዚአብሔር አምላክ ካብዚ ከምዚ ህይወት ይሰውረና አብ ዘመንና ይግበር ስለዘሎ ንሰምዖ ስለዘለና ፍርሃት አምላክ ጠፊው ስለዘሎ ሰባት አክንድን ጎይታ ንርእሶም ዘኽብሩሉ ዘመን ስለዝኾነ መርሐት ቤተክርስቲያን አክንድን ጎይታ ንርእሶም ዘስግሉሉ ዘመን ስለዝኾነ ከምዚ ንርእዮ ዘለና ዞም ሰባት እዚኣቶም እግዚአብሔር ዝበሃል እንታይ ከም ምዃኑ ኣይፈልጡን እዮም እቲ ውርሲ ካብ ኣቦኦም ወሪሶም ኣለው ዓሌት ለዋውያን ስለዝኾኑ ድማ ክዳን ክህነት ይኽደኑ ኣለው ቃል እግዚአብሔር ኣምላኽ ክምስክረሎም ከሎ ግን ደቂ ብልያል ኢሉ መስኪሩሎም ጥፉኣት ንእግዚኣብሔር ዘይፈልጡ ንመስዋእት እግዚኣብሔር ዘርክሱ እቲ እግዚኣብሔር ዝቐደሶ ንዓኣቶም ግን ከንቱ ዝኾነ ኣብ ቤት መቕደስ ክኣትዉ ከለዉ ክዳን ዳኣ እምበር ውሽጦም ዘይሕደስ ዝገብርዎ ዝነብሩ ሓጢኣት ቃል እግዚኣብሔር ኣምላኽ ክነግረና ከሎ ንመስዋእት እግዚኣብሔር ኣምላኽ ምንዓቕ ጥራይ ደይኮነሲ እተን ኣብቲ ቤት መቕደስ ዘገልግላ ዝነብራ ደቂ ኣንስትዮ ምስኣተን እውን ይድቅሱ ከም ዝነበሩ ቃል እግዚኣብሔር ኣምላኽ ይነግረና ንሱ ጥራይ ደይኮነ ኣቦኦም ክመኽሮም ክፅውዖም ከሎ ድማ ድምፂ ኣቦኦም ዘይሰምዑ ህልኸኛታት ከም ዝነበሩ ድማ ቃል እግዚኣብሔር ኣምላኽ ይነግረና ዞም ሰባት እዚኣቶም ከምቲ ጎይታና የሱስ ክርስቶስ ምሳሌ ዝሃቦ ደይ እሙናት ባርያ ወይ ድማ ክፉኣት ባርያ ኮይኖም ድማ ንረኽቦም እቲ እሙን ኮይኑ ዝተረኽበ ባርያ ኣብ ብምሉኡ ገንዘብ ጎይትኡ ከም ዝተሾመ እቲ ዓማፂ ድማ ዕድሉ ኣብ ክልተ ከም ዝተጨንድሐ እዞም ክልተ ሰባት እዚኣቶም ታሪኾም ክንሪኦ ከለና ድማ መጨረሻኦም ጥፍኣት ክኸውን ከሎ ኢና እንዲያማ መፅሓፍ ቅዱስ እግዚኣብሔር ግን ክቐትሎም ይደሊ ስለ ዝነበረ ድምፂ ኣቦኦም ኣይሰምዑን ይብል ጽቡቕ ምኽሪ መኺርዎም ኣቦኦም ኣይፋልኩም ደቀየ ንህዝቢ እግዚኣብሔር ገሃሲ ትገብርዎ ኣለኹም እሞ እዚ ኣነ ሰምዑ ዘለኹ ወረስ ጽቡቕ ኣይኮነን ሰብ ንሰብ እንተበደሎስ ኣምላኽ ይፈርዶ ሰብ ንእግዚኣብሔር እንተበደሎ ግና መን የማልዶ በሎም ኣብታ ቐፂላ ዘላ እንተራርእናያ እግዚኣብሔር ክቐትሎም ስለ ዝደለየ ግና ድምፂ ኣቦኦም ኣይሰምዑን ረኣዮ እቲ ኣብ ቤት ኣምላኽ ኮንካ ዓመፅ ምስራሕ እግዚኣብሔር ካብዚ ከምዚ ይሰውረና ብፍርሒ ክንመላለስ እግዚኣብሔር ፀጉ የብዝሓልና ቤት ኣምላኽ ከም ቤት ኣምላኽ ንእግዚኣብሔር ከም እግዚኣብሔር ክንሪኦምሞ ብፍርሓት ኣብ ቤት ኣምላኽ ደው ክንብል እግዚኣብሔር ፀጉ የብዝሓልና ናይ እግዚኣብሔር ክበሃል ከሎ ቀዳሞት ክንከውን ኣብቲ ቃል እንተራርእናዮ ሳሙኤል ግን ኣብ ቅድሚ እግዚኣብሔር ኣምላኽ የገልግል ነበረ ይብለና ኣምላኽ ዝተመስገን እዩ ብኣንጻሩ ሳሙኤል ንእግዚኣብሔር ዝፈልጥ ቶም ካህናት ተባሂሎም ዝተሸሙ ድማ ኣንጻር ዕዮ እግዚኣብሔር ኣምላኽ ዝሰርሑ ሰባት ደቂ ጥፍኣት ኮይኖም እንረኽቦም ማለት እዩ እግዚኣብሔር ካብ ከምዚ ዓይነት ኣገልግሎት ይሰውረና እናረኣኻ ደይምርኣይ እናሰማዕካ ደይምስማዕ እናፈለጥካ ደይምፍላጥ እግዚኣብሔር ንምንታይ ነዚ ሕግዚ ከም ዘቖሞ ንምንታይ ኣብ ቤት መቕደስ ካህናት ገይሩ ከም ዘሸሞም ደው ኢሎምሉ ዘለው ተሸይሞምሉ ዘለው ሽመት ክቡር ሽበት ከም ምዃኑ እናፈለጡ ከለዉ ዓመፅቲ ስለ ዝነበሩ ግን ንእግዚኣብሔር ኒዒቖም ከም ድላዮም ክመላለሱ ከለዉ ንሪኦም ምናልባት እግዚኣብሔር ሎሚ ኣይፈረደን ክኸውን ይኽእል ድሕሪ ዓመት ኣይፈረደን ክኸውን ይኽእል ድሕሪ 2-3 ዓመት ኣይፈረደን ክኸውን ይኽእል ድሓን ዘለዉ እናመሰሎም ድማ ዓመፀኦም እናቐፀለ ነቲ መስዋእት እግዚኣብሔር እናርከሱ ነቶም ኣገልገልቲ እግዚኣብሔር እናንዓቑ ኣብ ቤት መቕደስ ንዘለዋ ደቂ ኣንስትዮ እናደቀሱ ምኽሪ ናይ ኣቦኦም እናንዓቑ ክመላለሱ ከለዉ ሓደ መዓልቲ ግን እግዚኣብሔር ኣምላኽ ናይ እግዚኣብሔር ሰብ ናብ ኤሊ ክልእኽ ከሎ ኢና ንርኢ እዚ ናይ ኣምላኽ ሰብ ሽሙ መን ከም ምዃኑ መፅሓፍ ቅዱስ ኣይገለጾን ኣብ ቁፅሪ 27 እንተራርእና ግን ሓደ ናይ ኣምላኽ ሰብ ናብ ኤሊ መፅኡ በሎ እግዚኣብሔር ከምዚ ይብል ኣሎ ኣብ ቁፅሪ 27 እቲ ኣብ ግብፂ ኣብ ቤት ፈርዖን ከለዉ ንቤት ኣቦኻ ብርግፅ ዶ ኣይተገለጽኩላን እየ ካህነይ ኮይኑ ኣብ መሰውኡ የደይቡ ዕጣን ክዓጥን ኣብ ቅድመይ እውን ኤፎድ ክፀውር ኢለ ካብ ኩሎም ነገድ እስራኤል ዶ ንዓይ ሓርየዮ ኣይኮንኩን ኩሉ ናይ ደቂ እስራኤል መስዋእቲ ሓውኸ ንቤት ኣቦኻ ዶ ሂበዮ ኣይኮንኩን ነቲ ኣብ ማሕደረይ ክቐርብ ዝኣዘዝኩ መስዋእቲ ሕሩድን መስዋእቲ ብልዕን ደኣ ስለምንታይ ኢኹም እትረግፅዎ ዘለኹም ካብ ኩሉ እቲ መስዋእቲ ህዝበይ እስራኤል በብሉፁ በሊዕኩም ምእንቲ ክትሰብሑስ ከመይ ኢልካ ኸ ካብ ንዓይ ንደቅኻ ኣኽበርካ ስለዚ እግዚኣብሔር ኣምላኽ እስራኤል ከምዚ ይብል ኣሎ ኣነስ ንቤትካን ንቤት ኣቦኻን ንዘለኣለም ኣብ ቅድመይ ክመላለሱ ብርግፅ ኢለዮም ነበርኩ ሓሳብ ናተይ ኣብ ቤት ኣቦኻ ሓሳብ ናተይ ኣብ ካህናት ብሉፅ ሓሳብ እዩ ነይሩ ንስኻትኩም ግን ካብቲ ብሉፅ እቲ ሕሱር ስለ ዝመረፅኩም ኢሉ መቕፃዕቶም እንታይ ከም ምዃኑ ክነግሮም ከሎ ንርኢ ዓንቶይ ዝበልክዎ ቓል እቲ ክቡር ሰብ ኣብቲ ክቡር ነገር ጥራይ ዝመርፅ ኣብዚ ዘመን እዚ ክቡር ነገር ክንመርፅ እግዚኣብሔር ፀጉ የብዝሓልና እንታይ እዩ ክንብል እቲ ዝኸበረ ነገር ንዓይ ደደይበኒ ኣብ ቅድሚ እግዚኣብሔር ዘቕርበኒ ክቡር ነገር እንታይ ኢሉና ክንመርፅ እግዚኣብሔር ኣምላኽ ፀጉኡ የብዝሓልና እግዚኣብሔር ከም ንስሪ ክንሰርር እናደለየና ከሎ ከም ጭቓውቲ ኣብ ምድሪ ከይንርከብ እግዚኣብሔር ይርዳኣና ክቡር ነገር ኣለና ኣሕዋተይ
እቲ ዝኸበረ ነገር እንታይ እንትራ ኢልኩም ንኣምላኽ ምግልጋል እዩ ከምኡ ድብሎም ዘሎ እቲ ዝኸበረ ነገር ንዓኻትኩም ነቦታትካ ይቓልኣት የሎም ነይረ መስዋእቲ ከቕርቡ ንዓይ ካህናተይ ተባሂሎም ከገልግሉ ኣብ ቅድሚ ገፀይ ክቐርቡ ድምፂ ናተይ ክሰምዑ ማእከላውያን ናይ እስራኤላውያን ናተይ ክኾኑ ዝመረፅክዎም ቤት ኣቦኻ እዮም ነይሮም ኢሉ ከምኡ የመዲበ ነይረ ሓሳብ ናተይ ከምኡ ነይሩ ንስኻትኩም ግን ነቲ ሓሳብ ናተይ ዓሊኹም ይብል ኣሎ ስለዚ እግዚኣብሔር ኣምላኽ እስራኤል ከምዚ ይብል ኣሎ ኣነስ ንቤትካን ንቤት ኣቦኻን ንዘለኣለም ኣብ ቅድመይ ክመላለሱ ብርግፅ ኢለዮም ነበርኩ ሕጂ ግና ኣነስ ነቶም ዘኽብሩኒ የኽብሮም እቶም ዝንዕቁኒ ከዓ ክሓስሩ እዮም እሞ እዚ ስካባ ይርሓቕ ይብል ኣሎ እግዚኣብሔር ንዘኽብርዎ ይኽብር እዩ እንተ ደኣ ኣኽቢርና ኣሕዋተይ ኣብ ቅድሚ እግዚኣብሔር ክቡራት ኢና ንኸውን ብምንታይ ኢና ንኽብሮ ነቲ ክቡር ነገር ብምምራፅ ክቡር ነገር እንታይ እንተዳ ኢልና ድማ ንእግዚኣብሔር ምግልጋል እዩ ጎይታ የሱስ ክርስቶስ ዘገልግለኒ እንተ ደኣ ሃልዩ ኣቦይ የኽብሮ እዩ ኢሉ ዝዓበየን ዝኸበረን ኣብ ሂወትና ኣገልግሎት ኣሕዋተይ ንእግዚኣብሔር ኣምላኽ ምግልጋል እዩ ንጎይታ ኣብ ምግልጋል ዝዓቢ ነገር የለን ክብሪ ንእግዚኣብሔር ይኹን እዞም ሰባት እዚኣቶም ኣዝዮም ዘሕዝኑ ሰባት እዮም ንእግዚኣብሔር ኣምላኽ ዘይምፍላጦም ኣብ ቤት ኣምላኽ እናተቐመጡ መርገም ናይቲ ሓጢኣቶም ድማ እንታይ ክኸውን ከሎ ኢና ንርኢ እንሆ ኣብ ቤትካ ኣረጊት ምእንቲ ከይርከብ ቅልፅምካን ቅልፅም ቤት ኣቦኻን ዝሰብርለን ንመዓልትታት ክመፃየን ኢሉ በቲ ኣምላኽ ኣብ እስራኤል ዝገበሮ ኩሉ ፅቡቕስ ኣብ ማሕደረይ ሽጋር ክትርኢ ኢኻ ኣብ ቤትካ ድማ ንሓዋሩ ኣረጊት ኣይርከብን እዩ እቲ ኣነ ካብ መሰው እየይ ዘየቋርፆ ሰብካ ዓይነትኻ ንምሕቃቕ ነፍስኻው ንምምህማን ክኸውን እዩ ኣብ ቤትካ እተወልደ ዘበለኻ ብጉብዝንኡ ክመውት እዩ እቲ ኣብ ክልቲኦም ደቅኻ ሆፍኒንን ፍንሃስን ዝመፅእ ክልቲኦም ብሓንቲ መዓልቲ ክመት እዮም እዚ ምልክት ክኾነካ እዩ ኣነ ከዓ ከም ልበይን ከም ነፍሰይን ዝኸውን እሙን ካህን ከተንስአ ኢሉ እግዚኣብሄር በቲ ናይ ኣምላኽ ሰብ መልእኽቲ ክህቦ ከሎ ኢና ንርኢ እዚ መልእኽቲ እዚ ነቶም ኣብ ኦሪት ዝነበሩ እዮም ንሕና ደቂ ፀጋ ኢና ከምዚ መፀናን እዩ ገለ ክትብሉ ትኽእሉ ትኾኑ ኢኹም ነቶም ብትዕቢት ኣብ ቤት መቅደስ መፂኦም ገንዘቦም ሓቢኦም ንጴጥሮስ እዚ ጥራይ ዘለና ክብሉ ከሎ መንፈስ ቅዱስ መፂኦ ዘይፍዎም እዩ ኣብቶም ደቂ ህልኽ ደቂ ዓመፃ እግዚኣብሔር ቅጥዑኡ ከም ዘውርድ ብተደጋጋሚ ተዛሪቡ ኣሎ ሓደ ነገር ክብለኩም ይደሊ ኣሕዋተይ ኣብዚ ዘለናዮ ናይ መጨረሻ ዘመን ጎይታ ክመፅእ ኣብ ዝተዳለወሉ ዘመን ኩሉ ነገር ከብቅዕ ኣብ ዝተዳለወሉ ዘመን እሙናት ባርያ ኮይንና ክንነብር ጎይታ ፀጉ የብዝሓልና ኣብዚ ሕጂ እዋን ዘማህምምንና ዘሎ ነገር እንታይ ይመስለኩም ምድንጓይ ናይ ጎይታ እዩ እቲ ምድንጓይ እኮ ብዘመን ጴጥሮስ እኮ ደንጊ ይብልዎም ነይሮም እዩ ከምቲ ንገሊኦም ዝመስሎም ኢሉ ብዛዕባ ምፅኣት ክዛረብ ከሉ ብዘመን ጴጥሮስ ቅድሚ 2000 ዓመት ሕጂ ግና ክንደናይ ናብ ምፅኣት ጎይታ ቀሪብና ኣለና ጎይታ ከዓ ክመፅእ ከሎ ንኩላትና ናይ ክብሪ ዓስቢ ከም ዝህበና ድማ ቃል ኣትዩልና ኣሎ ኣማንነት ንቤቱ ከነገልግል ብተኣማንነት ዝተዋሃበና ሓላፍነት ክንፍፅም እግዚኣብሔር ኣምላኽ ፀጉ የብዝሓልና ጎይታ ክምለስ እዩ ንኩሉ ድማ ዓስቢ ክህብ ዝኽእል ኣምላኽ ስለ ዝኾነ ክገብርዮ እዩ ድማ ስለዚ ከምቲ እሙን ባርያ ደው ኢልና ብተኣማንነትን ብምስትውዓልን ኣብ ቤቱ ክንፀንዕ ጎይታ ይርዳኣና ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ እቲ ጥዑም ዜና ዝብል ፕሮግራምና ክትከታተሉ ብኽብሪ ንዕድመኩም ኣባያሎ የሱስ ኣባያሎ ጠበቃይ ኣባያሎ ንጉሰ ኣባያሎ ኣምላኸ ኣባያሎ የሱስ ኣባያሎ መድህነ ኣባያሎ ንጉሰ ካብቲ ቅድመይ ዘሎ ግንቢ ካብቲ ቅድመይ ዘሎ ግንቢ ይሰክሮምበር ንቐትሪ ዘሎ ይሰክሮምበር ኣርምስ ባቢረ የሱስ
ኣገዳሲ ሓበሬታ እዋና ክንሪኦ ከለና ካብ ኩሉ ግዜ ንላዕሊ ብጸሎት ገጽ ኣምላኽ ክንደልየሉ ዝግባአና እዩ። እቲ ድለይን እሞ ክርከበልኩም እየ ዝበለና ኣምላኽ ይጸባበየና እዩ ዘሎ። መድሓኒና ኣብታ ናይ ዜሮ ሰዓት ክስቀል ንጎልጎታ ክኸይድ ተደቢሩ ኣብ ዝጽልየሉ ዝነበረ ህሞት እቶም ደቂ መዛሙርቲ ብጓሂ ረዚዞም ደቂሶም ምስ ረኸቦም ሲ ሓንቲ ሰዓት ዶ ክትነቕሑ ኣይከኣልኩምን? ኣብ ፈተና ከይተኣትውስ ንቑሑን ጸልዩን እዩ ዝበሎም። ለካ ዘይምጽላይን ኣብቲ ነቓዕደው ዘይምባልን ኣብ ፈተና እዩ ዘእትወካ። ሰብነነዌ ብሓቀኛን ስቡርን ቅጥቅጥን ልቢ ምስ ጸለዩስ ናይ ሞት ፍርዲ ኣዋጅ ናብ ብህይወት ንበሩ ዝብል ብስራት እዩ ዝተቐየረሎም። ኩነታትናን ኩነታት ቀርኒ ኣፍሪቃን ካብ ነፍሲ ወከፍና ስውር ኣይኮነን። መፍትሒ ኩሉ ከዓ እግዚኣብሄር በይኒ እዩ። ደጊም ካብ ድቃስናን ምንብዕዛዝናን ንበራበር እሞ ብዘይኣፈላላይ ዓሌትን ቋንቋን ጾታን ዕድመን ብሓደ ልቢ ናብቲ ኩሉ ከኣለ ኣምላኽ ንመሃለል። ሽዑ እታ ንምድሓን ሓጻር ዘይኮነት ኢዱ ደበኺኢላ ህይወትናን ኩነታትናን ክትቅይሮ እያ። ደጊም ግዜ ከይወሰድና ዋዕል ሕደር ከይበልና ከም በዓል ዳንኤልን ነህምያን ተከኣልና ጾም ወሲኽና ካብኡ ተረፈ መዓልታዊ ኩሉ ኣወንዝፋ ቤልና ኣብ ቅድሚኡ ኣወውሻ ጠና ብምእታው ብትሕትናን ብንዛዝየን ንሓንቲ ሰዓት ንንቃሕን ንጸልን። ጸሎት ሓይሊ ስለ ዘለዎ ብምሉእ ልብና ናብኡ ተመሊስና ብሕብረት ገጹ ምስ ንደሊ ብርግጽ እቲ ኣንጠልጢሉ ዘሎ መዓት ተቐንጢጡ መልሲ ጸሎትና ኣብ ሓጺር ግዜ ክንሓቆፍ ኢና እሞ ሃየ ንምንብርካኽ ንዳሎ። አባያሎ አምላኺ አባያሎ ኢየሱስ አባያሎ ተበቃይ አባያሎ ንጉሥ አባያሎ አምላኺ አባያሎ ኢየሱስ አባያሎ መድኃኒዬ አባያሎ ንጉሥ ካብቲ ቅድመይ ዘሎ ግንቢ ካብቲ ቅድመይ ዘሎ ግንቢ ካብቲ ቅድመይ ዘሎ ግንቢ ዘሎ ይዓቢ ካብቲ ቅድሚ ዘሎ ተላኢ ካብቲ ቅድሚ ዘሎ ተላኢ ካብቲ ቅድሚ ዘሎ ተላኢ